ሽጠልና እውን ኢሎምኒ እዮም ንዓይ። ድንሽ ሓሲሩስ እንታይ ክትገብሮ ኢኻ ዘይትሸጦ ይብሉኒ። ኖ፣ ኖ፣ ይሕሰር፣ ብሕሱር ከኣ ገዝእ። ደይ ኣነስ ብሕሱር እየ ክገዝእ። ትግደፎ እቲ ህዝቢ ይብላዕ። ድንሽ ካብ ዘይበልዕ ክንደይ ገይሩ ኣሎ ህዝቢ። ኣነ ብኸምኡ እየ ድኣምን። ስለዚ ኣነ ብምንም ክሳራ ከም ዘሎ ይፈልጥ እየ። ድሕሪ ሕጂ ከኣ ኣይከስርን እየ። ብሕሱር ገዚአ፣ ብሕሱር ክሸይጥ እየ። እንታይ ጸገም ኣለዎ እዚ? እዚ ክትሰምዕዎ ዝጸናሕኩም ቃል ኣቶ ሙሳ ዑመር ዝተባህለ ኣብነታዊ ሓረስታይ እዩ። ንሱ ነዚ ዝገለጸ ኣሕምልትን ፍረታትን ክሳብ ሕጂ ኣኽሳቢ ስራሕ ኮይኑ ጸኒሑ። ምስ ምምጻእ ሰላም ኤርትሮ ኢትዮጵያ ግን ክሳራ ከየስዕብ የሰክፍ እዩ ዝብሉ ሓረስቶት ኣይሰኣኑን እሞ፣ እዚ ኣተሓሳስባ እዚ ብኸመይ ክጸልወካ እዩ ምስ በልናዮ ዝሃበና መልሲ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንሰስን። ናይ ሎሚ መደብና ኣብዚ ክትሰምዕዎ ዝጸናሕኩም ኣብነታዊ ሓረስታይ ከተኩር እዩ። እቲ ህዝቢ ይብላዕ ብዝብል ኣርእስቲ ድማ ተዳልዩ ኣሎ። ኣዳላውን ኣቕራብን ገብረኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ዋርድ መጸካላ ወርበላ። ኣንታ በዓል በሸላ ወርበላ ዋርድ መጸካላ ወርበላ። ኣቶ ሙሳ ዑመር ዝበዝሕ ዕድሚኡ ኣብ ኣስመራ ኣብ ንግዲ ኣሕሊፍዎ። ናጽነት ምስ መጸ ወፍሪ ከካይድ ስርሑ ከስፍሕ ስለ ዝደለየ ድማ ኣብ ዞባ ደቡብ ንኡስ ዞባ መንደፈራ ኣብ ከባቢ ሸኻ ወዲ ብስራት ገዛ ጎቦ ኣብ እትበሃል ዓዲ ትካል ስራሓት ብሎኬትን ማቶኔላን ንምቋም ቦታ ክወሃቦ ሓቲቱ ተፈቕደሉ ድማ። ኣብቲ ዝተዋህቦ እናሰርሐ እንከሎ መንግስቲ ገዛ ነታ ዘላቶም ዲጋ ዓዲ ከተልምዖ፣ ዓዲ ከተልምዖ ዓቕምን ድሌትን ምስ ዘይህልዋ ግን ነውፈርቲ ክወሃብ ምዃኑ ኣጠንቂቑ። እቲ ኩነታት ከምዚ ኢሉ እንከሎ፣ ዓዲ ኣቶ ሙሳ ሓደ ካብቶም ነቲ ትሕቲ ዲጋ ከልምዖ ይኽእል እዩ ዝብል እምነት ተነብረሉ። ተቐበሎ ድማ። ነቲ ቦታ ከተልምዖ ክወሃበካ እንከሎ ከመይ ጸኒሕካ ዝብል ሕቶ ምስ ኣቕረብናሉ ዝሃበና መልሲ ኣቶ ሙሳ። 16 ሰብ እዮም ሓረስቶት ነይሮም ኣብዚ እዞም ዓድና። ሕጂ መንግስቲ እንታይ ይብል? ኣልምዕዋ፣ ደይተልምዕዋ እንተኾንኩም ንዘልምዑ ክንህባ ኢና ይብል። እሶም ዳ ንሕና ደቅና ደየለውና ንዘልምዑ ኣለና ሓውና ኣብዚኣ ሞይኡ እኳ ኣይኮነትን ግን ንዑ ክንቦ። ክሳብ ሕጂ ተኸናኺነ ገረብና ደሎ እኽልና ደሎ ሒዘ መጨረሽታ ከዓ ፈትየዮ። ከምዚ ህፃን ቆልዓ ልክዕ ኮይኑ እዩ ዝረኣየኒ እዚ ጀርዲን። ካይረኣኽዎ ኣይውዕልን እየ። ኣብ ሓንቲ ዓዲ ይሓዱ ይብዝሑ ብዘየገድስ ነበርቲ ኣለውዋ። መብዛሕትኦም ቅዱስ ቅንኢ ሓዲርዎም ነብሶም ከመሓይሹ፣ ገሊኦም ድማ ኣንጻር እቲ ዝብገስ ተበግሶ ዝለዓሉ ኣይሰኣኑን እዮም እሞ፣ ከምዚ ክጥቀስ ዝጸንሐ ኣጋጢሙካ እንተኾይኑ ብኸመይ ሰጊርካዮ ንዝብል ሕቶ ኣቶ ሙሳ ክምልስ እንከሎ። መስዓን ጌርካ እዩ ተመቲሩ ኣየፍረዩሉን። ብድሕሪኡ ባዕሎም ንዓንታ ወዲ ናይ ውላድና ሃስኻ ውሰዳ ኢሎም። ኣነ ዓዲ ብጣዕሚ እየ ደመስግን። ዓድና ናይ ብሓቂ ከም ገዛ ጎባ ዓዲ ኣሎ ክብል ኣይክእልን እየ። እንኳዕ ካብዚ ዓዲ ዝተፈጠርኩ እየ ዝብል። ኣብ ስራሕ ጽቡቕ ወይ እውን ጸገም መካየዲ እዮም እሞ፣ ኣብዚ ስራሕ እዚ ካብ እትዋፈር ብጽቡቕ ይኹን ብሕማቕ ትዝክሮ እንተለካ ምስ በልናዮ ድማ። ኣነ ወላ ዝኾነ ገጥመኒ ብጀካ ሕርሻይ ንዓደይ ዝዝክሮ የብለይን። በቃ በፍጹም። ኣነ እዛ ወላ ንቁሩብ መዓልቲ ውፅእ ኢለ ካብዛ ዓዲ እዚ ጉይ ሰራዋት እዚ እዩ ዝረኣየኒ። ቀልጢፈ እየ ዝመፅእ። ካብ 21 መዓልቲ መፅእ ሕጂ ካብ ግብፅን ካብ ስዑድን። ስለዚ ኣነ ኣይክእልን እየ። ምሩፅ ዘርኢ ከተፍሪ ከዓ ኣብነታዊ ሓረስታይ ኢሎም ሂቦምኻ ኣለዉ። እዚ ምሩፅ ዘርኢ ስርናይ እዚ ኣቴላ እዩ። ኣብ ክንደይ ሄክታር ኢኻ ዘሪእኻዮ? ውፅኢቱ ኸ ከመይ ኢኻ ትገልጾ? ቅድሚ ሕጂ ንፈተነ ሂቦምና ነይሮም እዮም። ንዓይ ጥራይ ደይኮናስ 13 ንኾን ሓረስቶት። እቲ ዝለዓልኩ ዘምጻኹ ኣነ እየ። ፍርቂ ሄክታር 22.75 ኪሎ ዘእተወ እየ ኣብ ፍርቂ ሄክታር። ስለዚ ኣነ ብጣዕሚ እየ ደመስግኖ ነዚ እኽሊ እዚ። ከምዚ ስርናይ እዚ እሞ ኣሎ ክብል ኣይክእልን እየ። ስለዚ ሕጂ ድማ ንህለ 2 ሄክታር ዝያዳ ዘሪኡ ንህለ። ኣብቲ ውፅኢቱ ከዓ ክንሪኦ ኢና ብሓደ ኮይና እንሻላ። እወ፣ ግን ብጣዕሚ ከመስግኖም ዝደሊ ኣነ ከዓ እዞም መሻርክትና እየ። ዘይሕለል ብሕልፊ እያሱ ዝበሃል። ኣነ ብዙሕ ኣይፈልጦን እየ፣ ግን እያሱ ዝበሃል ናይ ብሓቂ ንኩላና ሓረስቶት ንሓደ ዘይብሉ ብመኪኑ እንዳዘረ መዓልታዊ ሓተና እንታይ ድጎደሎ ኣሎ ካባና ክንምልእ ይብል። ሰሚዕካ እውን ትኸውን ኢኻ ኣብ ኩሉ ፈላሲ። እንታይ ኣጉዲልናልኩም? ድጎደለኩም ተለኹም ንገሩና ክብል። ከምዚ ዝብል መተባብዒ ሰብ ሲ ርእየ ኣይፈልጥን እየ ኣነ እምበር። መንግስቲ ጠለብን ቀረብን ጸባ ምምጥጣን ጥራሕ ዘይኮነ፣ ህዝቢ መኣዛዊ ትሕዝቶ ዘለዎ መግቢ ክምገብ ዘተባብዕ ተበግሶ ወሲዱ ምንባሩ ዝዝከር እዩ። ነዚ ንምትግባር ድማ ብጽቡቕ ከመሓድርዎን ይኽእሉ እዮም ንዝተባህሉ ኣብነታውያን ሓረስቶት ንነፍሲ ወከፎም ከክልተ ቡፋሎ ብልቓሕ ሂቡ። ብልቓሕ ማለት እተን ብፋሎ ዝወለደአን ክልተ ናይ መጀመርያ ኣንስትዮ ናብ መንግስቲ ክምለሳ፣ እተን መንግስቲ ዝተረከበን ድማ ንኻልኦት ሓረስቶት እናተዓደላ ከም ዝስስና ንምግባር ዝዓለመ እዩ ነይሩ። እቲ ኣቐዲሙ ልቑሑ ዝመለሰ ድማ እተን ብፋሎ ከም ዝውንነን እውን ይኸውን ማለት እዩ። እንተኾነ ኣብዚ እዋን እዚ ኣብ ንኡስ ዞባ መንደፈራ ካብ ዝተዓደላ ብፋሎ እቲ እንኮ ወኒንዎን ጥራሕ ዘይኮነ ካብ ክልተ ናብ ልዕሊ 10 ዘባዝሐን ኣቶ ሙሳ ዑመር ጥራሕ ምዃኑ እዩ ተፈሊጡ። እስከ ኩነታተን ብንጹር ግለጸልና ምስ በልናዮ። ትሽዓተ ኣለዋ። ሕጂ ሓንቲ ተወሊዳ 12 ድማ ብሰሙን እዚ ክወልዳ እየን፣ 11 በጺሐን ኣለዋ ማለት እዩ። ኣርባዕተ ካብአን መይቶምን እምበር 15 በጺሐን። እንታይ ኮይኖም መይቶም ኮኑ? ሕክምና እውን ተገይሩሎም እዩ፣ ግን ኣጋጣሚ ድዒ ገለ ላሊሾም ዶ ግዛዕ ዶ ገለ ገለ ክኾና ከለዋ ድማ ክልክዕ ከምዚ ህፃን ሒዝካዮ ትኸይድ ንከተማ ጎይየ ከይደ እንዳ ሕርሻ እየ ዝኸይድ። ዶክተር ዕዋዝጊ ኣለዋ ምስ መሳርሕቱ ቀጥታ ዋላ ብለይቲ እዩ ዝመፀና። ናይ ብሓቂ ከመስግኖ ዝደለኻ ንዑ። እሞ እተን ብፋሎ ሳዕሪ ወይ መግቢ ኣይከኣላን እየን ዝብላ፣ እስኻ ግን ናብ ብዙሓት ኣብፂሕካየን ኣለኻ እቲ ቁፅሪ። ከመይ እዩ እስኪ ብዛዕባአን ጠባያተን መኽሰበን? ጠባየን ፅቡቕ እዩ። መኽሰብ ክሳብ ሕጂ ዕግበት ናይ ዓይኒ እዩ ዘሎ። ክልተ ነይረን 15 14 ክኾና ከለዋሲ ብጣዕሚ እዩ ዘሐጉሰኒ። ብልዒ ድማ ንዐን እየ ዝኽልለለን ዝግራት። ንዐን ሓደ 2 ሄክታር፣ ሄክታርን ፈረቓን ዝኸውን ይፈልየለን እየ። ስለዚ ንዑ ዓፂደ ከዓ እንደገና ከም ብሓድሽ ከዓ እኽሊ ዘርኦ። ኣብዚ ንኡስ ዞባ መንደፈራ ዝተፈላለዩ ሰባት ኣብ ዝተፈላለየ ዓዲ ከም ዝሓዝኩም እዩ ዝፍለጥ። ኣብኡ የለዋን፣ ኣባኻ ግን ኣለዋ። እንታይ ፍሉይነት ስለ ዘለዋ እየን ምሳኻ ጥራሕ ዘለዋ? ኣነ ክሳራ ኣይፈራሕኹን። ክሳራን መኽሰብን ከም ዘሎ ይኣምን እየ። ኣነ ነጋዳይ እየ። በቲ ሓደ ኢደይ መኽሰብ፣ በቲ ሓደ ኢደይ ክሳራ እየ ዝጽበ። እዚ ግድን እዩ። ስለዚ ኣነ ተጸሚመ ሒዘየን ኣለኹ። እዘን ከብቲ እዚአን ናይ ብሓቂ ከዓ ከብቲ እየን፣ ከም ሰብ እየን። ክትጽመም ዝደረኸካ እንታይ እዩ? ንኣብነት እንታይ ውጽኢት ስለ ዘለወን ኢኻ ትጽመም ዘለኻ? እንታይ ክትረክብ? እንታይ ክረክብ? ሽም ዓደይ ከዕቢ፣ ሽም መንግስተይ ክኽብር። በቃ ካብ ደገ እኮ እዮም ኣምፂኦም፣ መንግስቲ እዩ ኣምፂኦን እኮ። ክሕልወን ኣለኒ ግድን። ጸባይ ናተን ካብቲ ናይ ካልእ ናይ ከፍቲ ጎባይ ዋላ ካብተን ናይ ሃገርና ፍልይ ይብል ይብልወን። እዚ ኣስተውዒልካሉ ዶ? እወ፣ ኣስተውዒለሉ። ርግኦ ሕጂ እንድሕሪ ርግኦ ጌርካዮ ብኻራ ኢኻ ክትቆርጾ ትኽእል እምበር ማይ ድበሃል ጸረር ኢሉ ኣይድወጽእ ነገር የብሉን። ጠስሙ ትሕዝትኡ ድማ ከምዘን ናህና ኣይኮነን። ቅብኣቱ ብዙሕ እዩ። እንታይ ዕዳጋ ከረክብ ዶ? ጽቡቕ ነገርሲ እወ። ዓይነትሲ ኣብ ግምት የእትዩ እዩ ድሽየጥ ኣብ ብዙሕ ሃገራት። ኣብ ሃገርና ብዓይነቱ ፍሉይነት ኣለዎ ተባሂሉ ጠለብ ኣለዎ ዶ? ክሳብ ክንደይ ከ ፍልልይ ኣለዎ ምስተን ካልእ? ኣለዎ። እቲ ካልእ ሓደ 20 ገለን ቅርሺ ይሸጥዎ ነይሮም ኣብቲ ሹቕ። ሓደ ሓደ ሰባት ኣብዚ መፁኒ ብ40 እዮም ዝወስድዎ። 40 ቅርሺ ንሓንቲ ሊትሮ። እዚ እውን እኹል ኣይኮነን ምስቲ ትሕዝቶ ናቱ፣ ምስቲ ቀለበን። ግን ደሓን ኣነ ወላ ሓንቲ ፀገም የብለይን። ኣብ መዓልቲ እንታይ ሊትሮ ይርከበን ይኸውን? እዋ፣ ሓንቲሲ ዳርጋ 20 ሊትሮ ኣቢላ እያ ተምፅእ። ምሸትን ንግሆን ሸሞንተ ዝመፅኣሉ ኣሎ። ጠለቡ ደኣ መሊኡ፣ ግን ፀባ ውሑድ እዩ። ብሓንሳብ ኣይወልዳን እየን። ብሓንቲ ስለ ዝወልዳ ቁሩብ እዩ። ጠስሚ ግን ብጣዕሚ ፅቡቕ ከኣ እዩ ናይ ብሓቂ። እዚአን ክበዝሓ፣ ካልኦት ሓረስቶት እውን ክውስኽወን ክሕዝወን ዘተባብዕ ዘረባ እንተሊካ? ኣነስ እንታይ እየ ዝብል፣ ቀለበን እንድሕሪ ቀሪብካ፣ ማየን እንድሕሪ ቀሪብካ፣ ልክዕ ከም ሰብ እየን፣ ከምዚ ሰብ እየን እዚአን በቃ። ዘይዛረባ ኮይነን እምበር ሰብ እየን። ስለዚ ጽቡቕ ከርያልና ክእላ ነይረን እየን። ኣነ ተጠንቂቖም ክሕዝወን እየ ዝትምነ። ምስ ከብቲ ይፈልወኒ ኣነ፣ ምስ ሰብ ከብቲ ናይ ዓዲ ኣይሕውሰንን እየ። ኣብታ ቦታ እየን ዝውዕላ። ማይ ፈትዋ እየን፣ ምስታይን ምሕምባስን ዝብልወን ክኸውን። ልክዕ እዩ፣ ማይ ፈትዋ እየን። ንሕና መዓልታዊ ናብ ዲጋ ነእትወን፣ ኣብኣ ሰትየን ይመጻ፣ ኣብኣ ተሓጺበን ይመጻ። ክንደይ ግዜ ይወስደለን ክሕጸባ? ዋዕ፣ ክሳዕ ጸጊበን ዝወጻ እየ፣ ሓደ 20 ደቂቕ ይወስዳ እየን። ዳሕራይ ከኣ ባዕለን ካይጸገባ ኣይወጻልካን እየን። በቃ፣ ስለዚ ንሕና ዝጽበየን ሓምቢሸን ባዕለን ትኽ ኢለን ንገዘአን ይኸዳ። ሓረስቶት ዝዘርእዎ በሪ መነባብሮኦም ክመሓየሽ ድልየት ኣለዎም እንተተባህለ ምግናን ኣይኮነን። እቲ ድልየት ንገዛእ ርእሱ ብዙሕ ረብሓ እኳ እንተለዎ፣ ስነ ፍልጠት ክሕወሶ እንከሎ ድማ ውሑስን ቀጻልነት ዘለዎ ይኸውን። እቲ ስነ ፍልጠት ድማ ካብ ሞያውያን ሕርሻ እዩ ዝርከብ እሞ፣ ሓረስቶት ነዚ ዕጥቂ እዚ ሒዞም ንነብሶም ኮይኖም ኣብ ምርግጋጽ ውሕስነት መግቢ ተረኦም ከበርክቱ ዝግበር ጻዕሪ እንተሎ ኢልና ኣብ ሚኒስትሪ ሕርሻ ዞባ ደቡብ ሓላፊ ጨንፈር ልምዓት ቡቕሊ ንኣቶ ተኽሉ በራኺ ተወኪስናዮ ዝሃበና መልሲ። ንሕና ምስቶም ዓዲ እንታይ ኢና ጌርና? ምስዚ ናይ ኤክስቴንሽን ስራሕ ኣብዚ ሕጂ ዘሎ ኣቀራርባ ከምዚ ትምህርቲ ኣብ ግራት ሓረስቶት ዝብል ኢና ንኽተል ዘለና። ዝተፈላለየ ኣቀራርባ ኣሎ ናይ ኤክስቴንሽን። ትምህርቲ ኣብ ግራት ሓረስቶት ስለ ንገብር ነቶም ዓዲ ኣኪብና ኣብ ሓንቲ ጽላል ኣብታ ከባቢ ተመያይጥና ምስኦም ከመይ እንተገበርና ይሓይሽ እምበኣር ኢልናዮም። ዋ፣ ንሕና እቲ ሓሳብ ነጊርናዮም። ፋሕ ዝበለ ካብ ዝኸውን ንፈተነ ኣብ 2017 ኣብ ውሑዳት ሓረስቶት ኢና ፈቲንናዮ። ሕጂ ግን ኣብ ስፍሕ ዝበለ ክጅመር እንድሕሪ ኮይኑሲ ከመይ እንተገበርና ይሓይሽ ኢልና ኢና ከም ሕቶ ኣቕሪብና። ሓረስቶት ምስ ተመያየጡ እምበኣር ንሕና ብሓባር ሰሚርና ንገብረሉ ቦታታት ክነናዲ ንኽእል ኢና ኢሎም። እምበኣር ንሕና ብብዝሒ ክንገብሮ ዘይኮነስ ኣብ ኣምሃሪ ክኾነልና ምእንታን ኣብ ውስን ቦታታት እንተኢልና ኢልናዮም። እቶም ዓዲ ኣብዛ ዓዲ እዚኣ ኣብ እምኒ ሓይሊ ኣብታ መኸል ትበሃል ዓዲ ክንገብራ ንኽእል ኢና ኢሎምና ማለት እዩ። ኣብ መንደፈራ፣ ንኡስ ዞባ መንደፈራ ድማ ኣብኡ ኣቐድም ኣቢሎም 2017 ዝፈተኑ ሓረስቶት ስለ ዝነበሩ፣ ንሕና ድማ ኣብዚ ኩዶ ፈላሲ ክንገብራ ንኽእል ኢና ኢሎም በዚኣ መሰረት ጌርና ማለት እዩ። ሕጂ ብናቶም ድልየት ምስ ተመርጸ፣ ሕጂ ኣብዚ እንታይ ኢና ንሕና ነማእዝኖ ኢና ዘለና። ከመይ ማለት እዩ? እዚ ናይ ኣብ ሓባር ምዝራእ ኣቐዲሙ ልሙድ እዩ። ከም ኣብነት ናይ ዓዲ መርከጃም ብዙሕ ተሰሪሑ፣ ሪፖርት ተሰሪሑ ኣሎ፣ ከም መርኣያ ማለት እዩ። ሕጂ እምበኣር ብሓባር መሬት ክምድመድ ኣለዎ፣ ምዕቃብ ሓመድን ክስራሕ ኣለዎ ዝብል ኢልናዮም። ብወፈራ ገይሮም ድዮም ብሓባር ነቲ ናይ ምዕቃብ ክልቲኡን ቦታታት ናይ ምዕቃብ ሓመድን ማይን ህዝቢ ወፊሩ ምዕቃብ ሓመድን ማይን መሬት ከም ዝድልድል ገይሮም ማለት እዩ። ኣብ እግሪ መኸልን ኮደ ፈላስን ኣብ መዓልቲ ሓረስቶት ዝተሳተፉ ሓረስቶትን ኣጋይሽን ግራት ኣቶ ሙሳ ዑመር ከም ዝርእይዎ ተገይሩ። ስለምንታይ እዩ ከምኡ ተገይሩ? ንስኻ ከም ሓላፊ ሕርሻ ናይቲ ዞባ ንኣቶ ሙሳ ብኸመይ ትገልጾ? ምስ በልናዮ ኣቶ ተኽሉ በራኺ ክምልሽ እንከሎ፣ መዓልቲ ሓረስቶት ኣብዘን ክልተ ቦታታት ምስ ገበርና፣ ናይ ሙሳ ዑመር ድማ እቲ ኣብነታዊ ሓረስታይ ኣብ ገዛ ጎቦ ዝሰርሖ ስርናይ ዘሪኡ ስለ ዘሎስ፣ ኣዝዩ እቲ መስርሕ ኣዝዩ ሰሓቢ ስለ ዝኾነ፣ ነዞም ሓረስቶት ናይ እምኒ ሓይልም ይኹኑ ናይ መንደፈራ ምሩጽ ዘርኢ ምብዛሕ ከመይ ይመስል ኣብነታዊ ስለ ዝኾነ፣ ምርኣይ ምእማን ስለ ዝኾነ፣ ክርእይዎ ጌርና ማለት። እዚ ድማ ኣብ ክልቲኤን ንኡሳን ዞባታት ዘለዉ ሲ ሓንቲ ኣውቶቡስ ንእምኒ ሓይሊ፣ ሓንቲ ኣውቶቡስ ንመንደፈራ ተኻሪና ወሲድና፣ እቲ ሓረስታይ ገይርዎ ዘሎ ብሃንደበቱ ነቶም ሓረስቶት እቲ ተሰሪሑ ዘሎ ሪኦም ምርኣይ ምእማን ስለ ዝኾነ ድማ ብሃንደበቱ ክገልጸሎም ጌርና ማለት እዩ። እቶም ኩሎም ሓረስቶትም ብዙሓት ኣብነታውያን ዝኾኑ ሓረስቶትም ኣብኡ ተረኺቦም ስለ ዝነበሩ ኣዝዮም ኣድናቖት ገይሩሉ ማለት እዩ። ኣብታ ግራት ርኢኹማ እንድሕሪ ኮንኩም፣ ንስኻትኩም ርኢኹም ኣለኹም፣ ዋላ ሓንቲ ጻህያይ ዝበሃል የብላ። እቲ እኽሊ ኣዝዩ ምዕሩይ እዩ። እቲ መስኖ ዝኾነ ነገር ኣይተጠቕመን፣ በባጅጎ ብዝናብ ጥራሕ እዩ። ስለዚ እቲ ጽሩይ ዘርኢ እንታይ ከመይ እዩ ክስራሕ ከም ዘለዎ ብዓይኖም ኣሚኖም ንመጻኢ ንሳቶም በብግራቶም ከምኡ ዝገብሩሉ መንገዲ ንምግባር እዩ። ናይ ብሓቂ ሙሳ ኣዝዩ ንስራሕ ካልእ ስራሕ የብሉን። ንሱ ብናይ ተኽሊ ፍቕሪ ስለ ዘለዎ እዩ ኣብኡ ዝሰርሕ። ስለዚ ሙሳ መኽሰብካ እንታይ እዩ ትብሎ ከለኻ፣ ኣነ መኽሰበይ ኣብዚ ውዒለ ከይድ ከለኹ እዩ ናተይ መኽሰብ እምበሪ ብገንዘብ ክትምኖ ዝኽእል ኣይኮነን። እቲ ኣብ ዝረኽቦ ታሕጓስ እቲ ዝዓበየ ኢሉ እዩ መልሲ ሂቡ። ስለዚ እቲ ስራሕ ኩሉ ክሪኦ ኣብኡ ዘሎ ርኢኹም ኣለኹም። ኣብኡ ዘሎ ናይ ስርናይ ማዕረነቱ፣ ጽርየቱ፣ ጽባቐ ብቓላት ክግለጽ ዝኽእል። እንደገና ንሱ ጥራሕ ዘይኮነ ሙሳ ኣብቲ ከባቢ ገይርዎ ዘሎ ምሕላው ኣግራብ ሰራው ርኢኹም ኣለኹም። ኣዝዩ ኣቐድም ኣቢሎም ዝፈልጥዎ እቲ ከባቢ ምንም ዓይነት ገረብ ኣይነበሮን። ንሱ ግን ነቲ ገረብ ሓልዩ እቶም ሓረስቶቶም ዝበልዎ ካብቲ ተዘሪኡ ዘሎ እኽሊ ጥራሕ ዘይኮነሲ ዘሪእዎ ዘሎ እቲ ከባቢ ዕቃበ ገይርዎ ዘሎ ናይ ብሓቂ ዝድነቕ ሰብ እዩ። ኣገናዕ ክበሃል ዝግብኦ ክሽለም ኣለዎ ዝብል ርእይቶ እዮም እቶም ዓበይቲ ዓዲ ሂቦምና ማለት እዩ። ስለዚ ብዛዕባ ሙሳ ናይ ብሓቂ እቲ ባይታ ክትሪኦ ከለኻ እምበር እቲ ዝገበሮ ስራሓት ብቓላት ንክትገልጾ ኣዝዩ ከቢድ እዩ። ብደቡባውን ምዕራባውን ሸነኽ ናይቲ ኣቶ ሙሳ ዑመር ዘልምዖ ዘሎ መሬት ሕርሻ ብጎቦ ዝተኸለለ እዩ። ጽዑቕን ጽቡቕን ክሳብ ብመንጎኡ ክትሓልፍ ዘሸግር ብጻዕቂ ዝበቆለ ኣግራብ ተዓዚብና። ሚስጢር ጽባቐ ናይዚ ኣግራብ እንታይ እዩ? እዚ ገረብ እዚ ለይትን መዓልትን ኢና ንሕልዎ። ሰራሕተኛ ኣለውኒ ንፉዓት፣ ለይትን መዓልትን ካብ ኳሕ እንድሕሪ ሰሚዖም ለይቲ እዮም ዝትስኡ። ስለዚ ንሕና ኸኣ ማል ትበሃል ኣብዚ ትወርድን እያ፣ በጊዕ ትበሃል ኣብዚ ትወርድን እያ፣ ንከላኸለን ኢና። ስለዚ ተኸናኺንናዮ። ክንደይ ዓመት ድና ሒዝናዮ መሲሉካ? ካብ 2000 ገለ እኮ እዩ። ስለዚ ንህልካ ክትሓልፍ ኣይትኽእልን እያ። ዕኑድ እዩ ኮይኑ ዘሎ እዚ። ዓይንኻ እውን ትሪኦ ኣለኻ። ንሕና ግን ስለ ተሓለናዮ እዩ። ካልእ ዋላ ሓንቲ ትርጉም የብሉን። ስለምንታይ ሓሊኻዮ? ግርማ እንድዩ፣ ግርማ ዓዲ፣ ግርማ ሃገር። ሓደ ንፍግረ መሬት ክልክለለይ። ውሕጅ ስበ ዝጎበዙ መፅኡ፣ እሱ እዩ ደኣ ክልክለለይ። ኣነ ብኡ ተረዲኤ፣ ንህለ እዚታት ገብረሉ። ዋላ ሕጂ እውን ካልእ በለስ ክገብረሉ እየ ዝብል ዘለኹ። ክውስኸሉ እየ ነቲ ጥራዩ ዘሎ መሬት። እቲ ዝተፈላለየ ኣሕምልቲ ክዝራእ ዝጸንሐ ግራት ኣቶ ሙሳ፣ ክረምቲ መጼ ዘራእቲ እዩ ዝዝራእ። ከምኡ መግበሪኻ ምኽንያት እንታይ እዩ? ኣብዚ እዋንዚ ዘራእቲ ምዝራእ ክሳራ እዩ ዝብል እውን ኣለዉ። ነዘን ክልተ ሕቶታት ትህቦ መልሲ? ሓደ ነቲ መሬት ክሕድስ ኢለ እየ። ካብ ድንሽ እኽሊ እንተገበርካዮ ዝያዳ ከዓ ንዳሕራይ ንድንሽ ይኾነካ፣ ንጉዕ ይኾነካ፣ ንኮመደረ ይኾነካ። ካልኣይ ነገር ከዓ ደስ እዩ ዝብለኒ፣ በቃ ከምዚ እንድዒ ይፈትዎ እየ ኣነ እዚ እኽሊ። እኽልስ ሓሲሩ ገለ ገለ እንታይ ኢልካ ዘሪእኻ ዝብሉ ሰባት ኣለዉ። ንምንታይ ዋላ 5 ቅርሺ ዘይትኸውን? ይዕገብ እቲ ህዝቢ። ዋላ ሓንቲ ጸገም የብለይን ኣነ ኢለዮም። ደሓን እየ ኣነ፣ ጥዕና ረቢ ጥራይ ሃበኒ። ሚኒስትሪ ሕርሻ ንኣብነታውያን ሓረስቶት የተባብዕ እዩ። ይዝክረካ ዶ? ዘኪርካ እንተኾይኑ ብኸመይ? ብዙሕ ኢና። ቀዳማይ ዳርጋ እየ ወፅየ። ሽልማት ዝሃቡና ኣሎ። ኣለኒ ሽልማትሲ። ምስጋና ወረቐት ኣለኒ። ከምኡ እውን ኣብ ብዙሕ ዋላ ኣብ ናይ ስፖርት እውን ይካፈል እየ። ሽልማታትስ እንታይ እሞ ክብለካ እየ፣ ልዕሊ 20 ክኸውን ኣለኒ። ኣብ ምምሕዳር ንኡስ ዞባ መንደፈራ ሓላፊ ቁጠባዊ ልምዓት ኣቶ ማእከለ ተስፋሚካኤል ብወገኑ፣ ዝበዝሕ ህዝብና ብሕርሻን መጓሰን ዝናበር ስለ ዝኾነ፣ እዚ ሓይሊ እዚ ብምግቢ ርእሱ ክኽእል፣ ውሕስነት ምግቢ ድማ ክረጋገጽ እንተኾይኑ፣ ተወፋይነት ምስ ስነ ፍልጠት ኣሳኒኻ ምስራሕ ከም ዘድሊ እዩ ተሓሳሲቡ። ምስዚ ናይ ኩዶ ፈላሲ ዘካየድናዮ ምሩፅ ዘርኢ ስርናይ፣ ድሕሪኡ ፊድባክ ናቱ ብዙሕ መፂና። ነብሲ ወከፍ ሓረስታይ ሃቡና ኢሎም። ከምዚ ክንገብር ቅዱስ ቅንኢ ሓዲሮ ማለት እዩ። ስለዚ ንሕና እንታይ ኢና፣ ካብ መምርሒ መንግስቲ፣ ካብ ናይ ሕርሻ ከይተፀበና፣ ብተወፋይነት ኩላና ክንሰርሕ ክንክእል ኣለና። ምኽንያቱ እቲ መፅዋዕቲ ክንከውን ኣይንኽእል ኢና ኣብዚ እዋን እዚ። ነብስና ክኢልና ኣልሚዕና ክንከይድ ኣለና። ስለዚ ነብሲ ወከፍ ሓረስታይ ኣብዚ ዘሎ ክኢላ ባዕሉ እዩ። ሕርሻ፣ ካብ ሕርሻ ዝተማሃሩ ንስኻትኩም ባዕልኻትኩም ዝተመኮርኩምሉ ይበዝሕ። እዚ ስለ ዝኾነ ነብሲ ወከፍና ኣብዚ ነካይዶ ልምዓታዊ መደብ ኣብነት ኮይና ክንከይድ ኣለና። ሙሳ ከም ሞዴል ናይዚ ንኡስ ዞባ መንደፈራ እዩ። ኣብ ናይ ሓይሊ እውን ኣሎ፣ ካልእ እውን ኣለዉ። ካብኡ ናብኡ እቲኦም ካልኦት እውን ከም ሞዴላት ከነምፅእ ክንክእል ኣለና። ኣክንዲ ሙሳ ጥራይ ትሕፀርቲ እያ ምዕባለ ክኸይድ ክኽእል ኣሎ ኩሉ። ሕጂ ንሕና ኣብ ምሕዳር 15 ምሕዳር ከባቢ ኣለና። ኣብዚ 15 ምሕዳር ከባቢ ከምዚ እንተጌርና እንታይ ኢልና ኢና ንሕና ስግር ባሕሪ ንጥምተሉ ምኽንያት የብልናን ማለት። ስለዚ ነብሲ ወከፍና ሓደ ን10 እንዳበልና ኣብዚ መፂና ዘለና ነብሲ ወከፍ ሓረስታይ ከምዚ ኣብነት ክገብር ከም ዘሎ ንእግሪ መገዲ በዚ ኣጋጣሚ የተሓሳስብ እሞ የቐንየለይ ክብረት ሃበለይ። ኣቶ ሙሳ ዑመር ናብ ሓረስቶት ዝቐንዐ ብዝሃቦ ምኽሪ መደብና ክንዛዝም። ኣነ እንታይ እየ ድብሎም ነዞም ብጾትና ሓረስቶት ብምልኦም ምኽሪ ሞያውያን ንስማዕ ጥራይ እየ ድብሎም። ካልእ ዋላ ሓንቲ ዝብሎም የብለይን። መሬትና ብሩኽ እዩ። ጥራይ መምርሒ ኢና ንደሊ። ኣፍልጦ ኣለዎም እንድዩ ናይ ብሓቂ፣ ግን ኣይ ከምዚ ሕጂ እዞም እንዳ ሕርሻ ዝነግሩናን ኣይከምኡን። ኣነ ፈቲነ እየ። ኣቐዲምካ እዚኣ ግበር እንተኢሎምኻ ዝኾነ ሓሰኻ ኣይመጸካን፣ ዝኾነ ባልዕ ኣይመጸካን። ምስ ሓዞ እንድሕር ገይር መድሃኒት ጌርካሉ ግን ትርጉም የብሉን። ከይሓዞ ከሎ ኢኻ ትከናኸን። ስለዚ ምኽሪ ሞያውያን ክሰምዑስ ሓደራ ብል። ኣንታ በዓል በሸላ ወርበላ ዋርድ መጸካላ ወርበላ። ኣንታ በዓል በሸላ ወርበላ ዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንሰስን፣ እቲ ህዝቢ ይብላዕ ብዝብል ኣርእስቲ ኣብ ንጥፈታት ሕርሻ ኣቶ ሙሳ ዑመር ኣተኲርና ዘዳለናዮ መደብ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ኣርእስቲ ክሳብ እንራኸብ ሰላም ንኹልና።